ሰላማት ከመይ ቀኒኹም ኣብርሃም ነ ራብዓይ ክፋል ሒዘልኩም መፅእ ኣለኹ ካብታ ናይ ቮካል ናይ ድምፂ ኤሌመንታሪ ዝኾነ ነገር ወይ ከዓ ቤዚክ ዝኾነ ትምህርቲ ኣገዳሲ ሓደ ቮካሊስት ወይ ሓደ ድምፃዊ ሓደ ዘማሪ ክገብሩ ዘለዎ ነገር ኢልና ዝብልናዮ ነገር ኣሎ መበል ራብዓይ ክፋል ሒዘልኩም መፅእ ኣለኹ ንሱ ከዓ ገና ኣብ ብሪዚን ኢና ዘለና ከመይ ጌርካ ተስተንፍስ እንታይ ዓይነት ኣስተናፍሳ እዩ ትኽክል ኣስተናፍሳ ኢልና ነርና ኣብ ቀዳማይ ካልኣይ ሳልሳይ ክፋል ብዛዕባኡ ዝተወሰነ ካበር ገይረ ኣለኹ ብተመሊስኩም ክትሪእዎ ትኽእሉ ኢኹም ኣሎ ናይ ሎማ ዓንቲ ከዓ ሓደ ብግቡእ ኣስተናፍሳ ዝተዘመረ ናይ ኣስተናፍሳ ፀገም ዘለዎ መዝሙርን እንዳፈተንኩ እየ ክሪአኩም ከመይ ዓይነት ፀገማት ኣለዎ ወይ ከዓ ከመይ ዓይነት ሳይድ ኢፌክት ኣለዎ ሓደ ዘማሪ ድምፁ ብግቡእ ኣስተናፍሳ ብግቡእ ብዘይግቡእ ኣስተናፍሳ ተዘሚሩ ማለት እዩ ፕራክቲካል ክገብሮ ክፍትን እየ ካብ ሕጂ ንኞ ካብ ራብዓይ ንኞ ኢላ ሓሲበ ኣለኹ ንኣብነት ሓደ መዝሙር ክምፅእ እየ ኤግዛምፕል እዚ ካቦ ተጠቂመ ኣለኹ ስለዚ እቲ ሜጀር ተደልዮኹም ኣብ ትራንስፖርት ክትረኽቦ ትኽእሉ ኢኹም ኣይፈለጥኒ ኣሎና ብክስተ ገይረ ኣለኹ ኣብ ኦፕን ኣይኮንኩን ዘለኹ ግን ኣብዚ ኣብ ፈርስት ሰከንድ ገለ ባህር ኣሎ ንሱ ከዓ ትፈልጦ ኢኹም ቀሲልና ክንሪኦ ኢና ማለት እዩ ኣብ ፈርስት ዲስኮ ዓይነት መዝሙር ዘሚረ ክሪአኩም እየ ዲፈረንሱ ከይተቆራለፀ ዝኸደሉ ዘሎ ምክንያት ጉልበት ኣለዎ ዋላ ከለር ኣለዎ ሕርክርክ ዝብለ የብሉን ድኽመት ከዓ ብዙሕ ኣይትርእየሉን ኢኻ እንታይ እቲ ፅቡቅ ነገሩ ኣስተናፍሳ ብግቡእ ኣስተንፊሰ ነቲ ዘሎ ኣብ ውሽጠይ ዘሎ ትንፋስ ብግቡእ ዝጥቀመሉ ዘለኹ ብኣፈይ ድወፅእ ክወፅእ ዝግብኦ ኣብዚ ኣእምሮይ ሓሲበ ብኣፈይ ወፅእ ኣሎ ብፍንጫይ ክወፅእ ዝግብኦ ከዓ ናይ ኣፍንጫ ድምፂ ከዓ ይጥቀም ኣለኹ ማለት እዩ ኢለ ናይ ጎረሮ ናይ ቮካል ኮርድስ ይጥቀም ኣሎ ናይ ቮካል ኮርድስ እግዚኣብሔር ጓሳይ ኣብዚ ሽዑ ዓብዪ ክብል ከለኹ ናይ ኣፍንጫ ከዓ ድምፂ ይጥቀም ኣለኹ ማለት እዩ እጂ ግን ኣፍና ከፊትና ክንዝምር ፅቡቅ እዩ ብዙሕ ግዜ ግን እግዚኣብሔር ጓሳየ እዩ እግዚኣብሔር ጓሳየ እቲ ሪኢኹሞ እቲ ዲፈረንስ እቲ ትንፋስካ እንዳሕ ዘይትቆፃፀሮ ኮንካ መጀመርያ ኩሉ ግዜ ነገረኩም ትፈርስ ኢኻ ካብ ቅኒት ኢኻ ትወፅእ ካብ ቅኒት ብጣዕሚ ኢኻ ትወፅእ ካብ ሪትም ከዓ ትወፅእ ኢኻ ምክንያቱ እቲ ትንፋስካ ክትብል ነቲ ሜጀር ክትብል ስለጥ ኣእምሮካ ልትሓስ ካብቲ ሪትም ከዓ ኣገዳሲ ባዕታ ስለ ዝኾነ ካብቲ ሪትም ትወፅእ ማለት እዩ ወይከዓ ካብቲ ቴምፖ ንብሎ ትወፅእ ማለት እዩ ሕጂ ኩሉ ግዜ እዚኣ ስቲ ገይረ ጥቡቅ ገይረ ኣርጊፀ ክዛረበላ ዝደልሎ መዓንቲ ብቻኹም እቶም ዘመርቲ ኣስተናፍሳ ተማሃሩ ኢኹም ዋላ ቤትዮ እንዳረኣኹም ተማሃሩ እዚ ቪድዮ ናብቲ ኳየር እንዳሰደድኩም ተማሃሩ ብግቡእ ኣስተንፊዝኩም ዘምሩ ሕጂ ንኣብነት ኣብ መርዓ ዝሪኦ ዝበዝሕ ፅቡቅ ንፋዓ ዘምርቲ ኣሎ ኣፍኮርስ ግን ዝበዝሕ ኣብ መዘመራን ዝሪኦ ድኽመታት ክርኢ ስለ ዘለኹ ዋላ ዝሪኦ ኩሉ ኣብ መርዓ ዝዝምራ ኣሎ ንኣብነት ኣዚኻ ኣቢኻ ተዳናሪ ኣዚዘየ ኣለኹ ወይ ከዓ ካብኡ ምሮይ ተበጊሰ ኣበይ ናይ ድምፂ ኣበይ ናይ ክፋል ብዙሕ ኣይርህብ ኣበይ ከዓ የስተንፍስ ማኔጅ ገይረየ ኣለኹ ኣብኡ ምሮይ ማለት እዩ እንተዘይኮይኑ ግን እቲ ንዝምሮ ኩሉ
طعم ما يكون جي بز...